سلام تخطاتلتنا هذا الشانل كما يكنيكم كما يتخونوا سنة كتكون من نيوتيو لو من ريو عرستي أبز جزيزي بحبرة السبنا الناس عررن نابز حنز ما تزولو حمامنا جنكات حمامنا ستريسنا غنري بمنترو دما بزحات منسيات بفلا يا منسيات قول عزر رزلو حمامن مش إننا غنطرا يكون نفسها مدفع نفسها مقتال أبزي تدليو كالوت والفتاتن حدا جنيا من قدين مخاد الناس عررن نابز حني قيدالو نالبات أين فلت إنه هون بزح سب نعمرو تأجم نعمرو تأقط جيرو أستفل عليه حمامات تأجمات موجود زلون وحدة يكونن سلزي إذا نايلو من ريات مرتي existential depression يعتبر تادما نمباركاز فتاتن عين تأقطي كنبر نفسها نختنبر وينختكاتلا زدنا دنكا عينت ساطن چنكاتنينا غنري بستفل عليه من قد كم زمتن بخمين انت عينت حاجز كندل خمزلنا انت عينت ميلاتات كنتكم كم نخلن دما كنرينا مغنياتو بزح غزي ميتو خمز خينو يلكا مبكايده كونس مجمريا باغو استوعيلنا مجمريا نفسنا كاوصاي دما نحونا نحفتنا نبكابينا نزلو نزي ملكتات ذكريو زخولو وي كم زرينا زلو حجز كم زليوم زلو كنحجز حلافنتنا لنا مغنياتو تني حبرتسب كعنزا ناي كلنا قنزا سلازخونه سلازي مجمريا ستيب باي ستيب اذا عينت existential depression زبلو زانا لو متمرتي كاب حر عبيكي الى ناي سايكوثيرابيست إيرفين يالو مستبحلي حنت متحف كمان صحيف نيرو existential psychotherapy تبل كاب أزمة استفل عليه مسنا كالوت كيلاتات حاوي سيجري زلو سلازي كاب حر عبيكي لازم تمرتون يمو كحجزنا خمس خلدما يتعمامن مجمريا 4 عينت زي existential depressions بلو وي كان من باركاز فتاتن ساقطي بربع ملكتات كرئي خلي بلنا قدامي كابوم termination of life نهيوتكا كتبك محساب مالتيو ترجمنا منبار كتفاكا غلو when depression is revolves around the inability to see beyond the death of our bodies it is existential تزلنا سقطي وي تزلنا depression كليلو سي ناهيوتنا مقصال ترجمه زي بلا كبصحنا كخل كله وي بتدغاغامي ناهي ناتنا مهلا منبارنا سي ترجم زي بلو كوين كسمعنا خلو إذا عين depression حيزنا له مالت زي existential depressions بلو نتخيلكم نزز زوكل قالات نتلكم بتقرنيا تحت كتصفوا لي يمحصن مغنياتو صبو قالاتون سلازي بلنا سبات كيردوون يخول يوم سلازي تقطيع زبلو زلو خانن كالك على كل وخل تومنا تقرنيا كيلاتات بليسات تحتي حاجزكم ندل مالتي so Kau, you think deeply about the inevitable ending of lives and ponder on how these ends are mental and spiritual forms. ስለዚህ እንታይ ኢልና ንሓስብ ብዙሕ ግዜ ሓሳባትና ብዙሕ ግዜ ሲ ሂወትና ከመይ ኢላ ከም ተብቅዕ ምሰብቅዕ እንታይ እዩ ስለምንታይ ትቕፅላላ እዛ ሂወት ዝብል ሓሳባት ሲ ብዙሕ ነገር ከምኡ ድማ ድሕሪ ሞትና እንታይ ክንከውን ኢና እንታይ ክኸውን እዩ ዝኣካልና ሓንጎልና ገለኢልና ብዙሕ ብዛዕባ ናይ ሞትን ምብቃዕ ናይ ሂወትን ክንሓስብ ክንመላለስ ከለና እዚ ሕማም እዚ ኣጥዕና ኣሎ ማለት እዩ ምክንያቱ እዚ ናይ ሞት ሓሳብ ብተደጋጋሚ ኣብ ሓንጎልና ዝመፅእ ኣነ ብርግፅ ዝብል ብዙሓት ሰባት እዮም ዝፅሕፉ ለይ ከምዚ ዓይነት ፀገማት ከምዚ ፅንፅዋይ ኮይኑ ይስማዓኩም ክህሉ ብዙሕ ሰብ እዩ ብከምዚ ተጠቂዑ ዘሎ ስለዚ ኣብ የማንና ናብ ፀጋምና ኣሕዋትና ክህሉ ከምኡ ተጠቂዕና ዘለና ድማ ነፍስና ክንኣሊ ሓገዝ ከም ዘሎ ክሓዊ ዝኽእል ምዃኑ ክንፈልጥ ኣለና ሕማም እዩ ክሓዊ ድማ ይኽእል እዩ ግቡእ ክንክን እንተተገይሩሉ ማለት እዩ good if death is the final and then a final end then what is the point in living እጂ መብዛሕቶም እቲ እምነት ዘለዎን እምነት ዘይብሉን እቲ እምነት ዘለዎ ድሕሪ ሞት ዘሎ ሂወት ገለኢሉ ክሓስብ ከሎ እቲ ኣብ እምነቱ ድልድል ዝበለ መሰረት ዘይብሉ እውን ምስ ሞትካ እያ ተብቃዕ ትኸውን ሂወት ኢሉ ንዝኣምን ግን ዝያረ እንታይ ዝብል ሞት እንድሕሪ ኮይና መፈፀምታ ናይ ሂወት እንታይ ትርጉም ናይ ሕጂ ምንባረይ وعيل حديرة مماتي زي ترفن تخينو انت خجبري كساقة زنبر ونسقاي ناتساقخو زقصل زبل ناي قراج التحساس بحد جنيا عناوين زغون حسابون اب حنقولنا كملالس جمر زي دما ملكت نايتي existential depression يجبلنا مالتي كالاي seeking freedom ناتسنت
حرنت با ناصنتن حرنتن فلايم كما يجينا I don't know freedom مالت جن حرا خوين كدليتات كان خدجبر ناس خوين كدليتات كان خدجبر مالت يابزي so every person wants freedom to say and do the things they want but our mind doesn't fully understand this حنقولنا كل سب ناصنت دليتات تقبر دليت قبل دليت كسرح دليت كخيد يدليو حنقولنا ግን ዛ ድሌት ትብል ቃል ጽቡቅ ገይሩ አይርዳእኒ ብዙሕ ግዜ እንታይ ምዃኑ ክንሪና freedom comes from the lack of structure freedom ማለት እንታይ ማለት እዩ ዝኾነ ይኹን structure ዝኾነ ይኹን መክቲታት ካብ ዘይህልወሉ ኩነታት ማለት እዩ ሕጂ ኣብዚ ክንርድኦ ዘለና ኣብ ሂወት ክንነብር ከለና ግን ኩሉ ግዜ structure ሕጊ ባህሊ ኩሉ ብዙሕ ነገራት ኣሎ ኣሲሩ ዝሕዘካ ስለዚ እቲ ፍሪደም ክብል ከሎ ሓንጎልና እንታይ ማለት እዩ ከነስተውዕለሉ ክንክእል ኣለና ኣነ ይደልኒ ናይ ዝኾነ ነገር ክኸፍል ኣይደልኒ ኣብዚ ከኣቱ ይክልኒ ኣብዚ ክገብር ኣይደልኒ ክንብል ከለና ነፍስና እዚ ናፅነት እዚ ኣብ ዘይተደልየ ሓደገኛ መንገዲ እውን ይወስደና እዩ ምክንያቱ ዝኾነ ነገር ክኸፍል ኣይደልኒ እንተልካ ካብ ገዛኻ ስጎግኻ ክሰርሕ ኣይደልኒ እንታይ ክገብር ገንዘብ ኣየድልየኒ እንተልካ ንመድሃኒትካ ንምግብኻ ክትስኒ ኢኻ እቲ ናፅነት ደረት ኣለዎ እዚ ወይ ድማ ናፃ ንክትከውን ቅድሚኡ ዝግበር ስራሓት ኣሎ እዚ ቁጠባዊ ሓርነት ዝብልዎ ኣሎ ንኣብነት ኣብ ሂወትካ ምርጫታት ኩሉ ኣብ ሂወትና ድሌትና ንክንገብር ገንዘብ ተሂቦምና ንኣብነት በቃ ዝደለካ ግበር ገንዘብ ኩሉ ክንበካ ኢና እንተኢሎምካ ድሕሪ ዝተወሰነ ግዜ ስራሕ እንተዘይብልካ ዲፕሬሽን እዩ ዝሕዘካ ምክንያቱ ትርጉም ናይ ምንባር የለን ገንዘብ በይኑ እኹል ኣይኮነን ስለዚ ትርጉም ምህላው እዚ ሕጂ ኣብ ዝምዕብል ዓለም ኣብ ኤሮጳ ትሪኦ ኢኻ ብዙሕ ሰብ ዝብላዕን ዝስተን ገዛ መዕቆብን ክዳንን ኣለዎ ስለምንታይ ጭንቅ ተይልና ትርጉም ስለ ዝስእን ሰርሑ ዘምፅኣሉ ንሓንጎሉ ቢዚ ዝገብረሉ ዝንቀሳቀሰሉ እንድሕር ዘይብሉ ሰብ ብመግብን ብማይን ብገዛን ጥራይ ኣይዓግብን እዩ ስለዚ ከነስተውዕል ክንክእል ኣለና እቲ ስትራክቸርስ ዘለዉ ንዖም ኣቮይድ ክንገብር ከለና ኣብ ካልእ ፀገም ከም ንኣቱ ዘለና እቲ ንሱ ዘምፅኦ ፀገማት እውን ከም ዘሎ ምስትውዓል የድሊ ሶ ፍሪደም ናፅነት ሓርነት ግን tricky part اللي هو التدحريت كنستعمله زلنا. Number 3, isolation تنصلو. This is one key feature كأز خاب تدقاقامي زرقه نايمنص البحري. The mind can fully understand isolation. As a human beings, we interact with other people and creatures. إذا حنقولنا ناي بينخا ناي تنصلو نجر أيردوني ولا خون تمرز كايو أيردوني. ودي سب مخانكا كل جزء ኣብ ዙርያ ሰብ ክትህሉ ኢኻ ትደሊ ስለዚ ምስ ሰብ ክትሕጎስ ከለካ ክትጎ ከለካ ናይ ሰብ ህላዌ ኣብቲ ዙርያኻ ኣገዳሲ እዩ ኮምፕሊት ካብ ሰብ ተነፂልካ ምኻድ ሓጋዚ ኣይኮነን so those who suffer existential depression caused by isolation think that we are alone in our existence ስለዚ እዞም ናይ ነፍስኻ ምጥፋእን ናይ ሓደገኛ ደረጃ ናይ ተነፅሉ ናይ ዲፕሬሽን ዘለዎም ሰባት ኩሉ ግዜ እቲ ናቶም ተነፅሎሲ ኣብዚ ዓለም ክንፀሉ ኢሎም ዝተፈጠሩ ኮይኑ ዝስምዖም ስለዚ ኩሉ ግዜ ዋላ በይኖም ኮይኖም ክነብሩ ከም ዘለዎም ኮይኑ ይድርድኦም እቲ ተነፅሎ ዋላ ኣብ መንጎ ሰብ ከሎ እውን እቲ ተነፅሎ ይፅበዮም ይስምዖም እዩ እዚ ሕጂ ንኩሉ ሰብ ኣብ ገገለ ፖይንት ዝስምዖ ነገር እዩ ኣብ ገለ ነጥቢ ኣብ ሂወትና أنا نبغى أقول إن بهوتيسي ولا مسعر تخاخ لخص ده سايب لك يعني ولا أزوريات فتوم سبعة كوفي الكخلها ستيل أي برها كان so زي التحمام ناي depression زمات زخيرين حر يجزيك ما تكخلو كم زي سمع كايو لذي كان استعول له كلا لنا بجن إدنا غنبي بلام كل جزء تبغى نقرن نزحق سنا نقرن مقبار بزعق بنا نقرن مخات ترجم زبنا نقرن مقبار كم بقى لنا إدنا كن يبلنا Even if we share our thoughts, see, hear, and touch everything, the world is not us and we are not in it. We are not it. So لازم تعيب لزوم ناي existential depression ملكتها زلهم سبعة ولا قابز عالم تعلنا نرئي نسمعن نزاربن نتنكفن كل نجار نجبر نخل نتخونا إذا عالم زياجن نحن ناتنا يكونتن إذا عالم زياناتي يكونتن أنا دما نايز عالم زي يكونكم مزياسر كبير بلين زبوتا زناتي يكونن زبل حساب برؤسهم يمتصوا مالتيو ስለዚ ኩሉ ግዜ ሓሳባቶም ናብቲ ናይ ምንባር ምልክት ሕቶ ዝእቱ ሓሳባት እዩ ብተዘዋዋሪ በዝን ኢሉ ኩሉ ግዜ ዝገብርዎ ሓሳብን ዝሓስብዎ ሓሳብን እታ ኣብ ሂወቶም ክመርፅዎ ዝደልይዎ ነገራትን ኩሉ ግዜ ነታ ሂወት ናይ ምቕፃል መንፈስ ዘዳኽም
ኮይኑውን ይረአ ማለት እዩ ድምር ናይዘን ሰለስተ ናይ ንሂወት ከተቋርፅ ምሕሳብ ናፅነት ምድላይ ከምኡውን ተነፅሎ ብዝተደመረ እንታይ ይኸውን ሰለስትዩ ሚኒንግለስነስ ብሎ ትርጉም ዘይምህላው ናይ ሂወት ማለት እዩ በይንኻ እንተ ተነፂልካ ናፃ ክትከውን ክትብል ብዙሕ ነገር እንተኸሲርካ ከምኡ ድማ እቲ ሂወት ምንባርካን ዘይምንባርካን ትርጉም ዘይብሉ እንተኮይኑ እንታይ እቲ ትርጉም ናይ ምንባር ዝብል ሕቶ ኣብኡ ይመፅእ ስለዚ when deeply thinking about our temporary uncertain and lonely existence some minds begin to fall into the plight of depression ስለዚ ኩሉ እዚ ተደማሚሩ ሂወትካ ትርጉም ናስ ኣነ ምስ ከደ እቲ ዝለዓለ ደረጃ ናይቲ ዲፕሬሽን ነታ ሂወትና ዓብይ ፈተነታት ይኾና ማለት እዩ ምንባር እውን ትርጉም እናስኣነ ይመፅእ ማለት እዩ so እዚኦም ዝረኣናዮም now that we have learned what triggers existential depression here are some techniques to cope with it ስለዚ እዞም ኣርባዕተ ዝረኣናዮም ነቲ ቀንዲ መበገሲ ወይ ከዓ ቀንዲ ምልክታት ወይ ከዓ ነፍስና ከነለልየሉ ንኽእል ኣብዚ ሓደገኛ ሌቨል ናይ ዲፕሬሽን ከም ዘለና ዘለልዩ ምልክታትን ዝደጋገሙ ኣብዞም ከምኡ ዓይነት ዘለዎም ሰባት ዝረኣዩ ነገራት እዮም ሕጂ ኸ ከመይ ጌርና ንሕውዮምን ንከላኸሎምን ክንርኢና ማለት እዩ መጀመርያ እዚ ኤግዚስተንሻል ዲፕሬሽን ብዓብዪ ድማ ዲፕሬሽን ሓደ ኣዝዩ ሓደገኛ ሕማም እዩ ልክዕ ከም ዓሶ ምስ ሓመምና ባዕለይ ክሕኩመየ ዘይንብል ወይ ካልእ ብርቱዕ ሕማም ምስ ሓመምና ሓኪም ከድና ክንሕከም ንደሊ ልክዕ ከምኡ ድማ እዚ ዲፕሬሽን ዝበሃል ከምቲ ካልኦት ሕማማት ዝገደደ ብፍላይ ድማ ኣብዚ ግዜ ኮቪድ ሎክዳውን እናበርትዐ ዝመፅእ ዘሎ ናይ ሜንታል ኢሹ ወይ ከዓ ሜንታል ሄልት ኣዝዩ ኣቓልቦ ዘድልን ሓደገኛ ሕማምን እዩ ስለዚ ልክዕ ከምቲ ካልኦት ሕማማት ኢቭን ካብኦም ዝብርትዕ እዩ ምክንያቱ ከምዚ ሓመምካ ብዙሕ ስለዘይትፈልጥ ወላ ሰብ ሓሚምካ እንተይልካ እውን ክትኣምን ስለዘይትደሊ ጥንቃቐ የድልየ እዩ ስለዚ እቲ ቀዳማይ ስቴፕ ሜዲኬሽን ኤንድ ቴራፒ ክልተ እዚኣቶም መድሃኒት ክነግር ወይ ከዓ ቴራፒ ሰጀስት ንክገብር ኢለ ኣይኮንኩን ሓበሬታ ንምሃብ ጥራይ እዚ ምክንያቱ እዚ ሕማም ስለዝኾነ ብክኢላታት ክወሃብ ዘለዎ እዩ ግን ኣንፈት እንታይ ዓይነት ሕክምናዊ ሓገዝ ክህሊ ከም ዝኽእል ኣንፈት ንምሃብ እዚኣ ቀሪበ እያ so chemical imbalances in the brain results in depression so psychiatrists prescribe antidepressants to help modify one's brain chemistry ኩሉ ግዜ ዲፕሬሽን ኣብ ሓንጎልና ካብ ዝተፈላለዩ ኬሚካልስ ኣብ ሓንጎልና ዘሎ ባላንስ ናቶም ፋሕ ክብል ከሎ ወይ ካብቲ ንቡር ባላንስ ክወፁ ከለዉ ዝፍጠር ሕማም ይብሉና ኣለዉ ስለዚ እቶም ኪላታት እቶም ሳይካትሪስትስ ኩሉ ግዜ አንቲዲፕሬሰንትስ ዝበሃሉ መድሃኒታት ምሃብ ነቲ ባላንስ ናይ ሓንጎልና ኣብቲ ሌቨል ባላንስ ከምፅዎ ይፍትኑ ነቲ ኬሚካልስ ኣብ ሓንጎልና ዘለዎ ነቲ ናቱ ባላንስ ከምፅሕዎ ይፍትኑ ማለት እዩ እዚ ሓደ ካብቲ ዝወሃበና መድሃኒት ማለት እዩ አንቲዲፕሬሰንት ዝበሃል ማለት እዩ ዝተፈላለዩ ክኾኑ ይኽእሉ ኪላታት እዮም ሰጀስት ዝገብርዎም እዚ prescribed medication እዩ ስለዚ ስኢልካ ከይድካ ትረክቦ ዘይኮነስ ብዶክተር prescribed ዝኾነካ መድሃኒት ማለት እዩ እንደገና ሳይኮቴራፒ ዝበሃል ካይል ኣሎ ወይ ከዓ ቶክ ቴራፒ ዝብሎ ኣሎ እዚ ሕጂ ብዙሕ ግዜ ኣብቲ ማይልድ ዲፕሬሽን ወይ ከዓ ቅልል ዝበለ ደረጃ ናይ ዲፕሬሽን ዝግበር ዓይነት መድሃኒት ወይ ከዓ ሕክምናዊ ሓገዝ እዩ ሶ እዚ ሕጂ ኣብዚ ዝለዓለ ደረጃ ናይ ኤግዚስተንሻል ዲፕሬሽን ንብሎ ዘለና ኣብኡ ክበፅሕ ከሎ በይኑ ዘይኮነስ ምስ ካልእ መድሃኒት ተሓዊሱ ጥራይ እዮም ዝጥቀምሉ እምበር በይኑ ኣብዚ ደረጃ እዚ ክሕግዝ ብዙሕ ኣይክእልኒ ይብሉ ማለት እዩ when depression is moderate to severe it is used with antidepressants so the psychotherapy ዝበሃል እቲ ዲፕሬሽን ካብ ማእከላይ ክሳብ ዝበርትዕ እንድሕር ኮይኑ ምስቶም አንቲዲፕሬሰንት ዝበሃል መድሃኒት ተሓዊሱ ዝወሃብ ወይ ዝሕግዝ መድሃኒት ዳ እምበር ንበይኑ ጥራይ ከትከብለካ ዝኽእል ኣይኮነን ይብሉ ማለት እዩ ይብሉና ኪላታት ድሕሪኡ ኤሌክትሮኮንቭልሲቭ ቴራፒ ዝበሃል ከዓ ECT ዝብልዎ ድማ ሓደ ቴራፒ ኣሎ እዚ ድማ ECT is used for major depression when haven't responded to other treatments ስለዚ እዚ ECT method ዝብልዎ ድማ እቲ ሓደ ዝለዓለ ደረጃ ናይ ሜዲኬሽን ወይ ከዓ ኣንጻር ዲፕሬሽን ዝግበር ሓገዝ እዩ እዚ ድማ ነቶም ካልኦት እዞም ክልተ ቅድሚት ዝበልኮምን ካልኦትን ኣገባባት ምስራሕ ኣብ ዝዓብይሉ ዝግበር ዝለዓለ ደረጃ ሓገዝ ድማ እዩ እዚ
ስለዚ ከም ኣንፈት ንክኾነና ይምበር ነዚ ንክንገብር ኣይኮንኩን ዝብል ዘለኹ ግን ገምጋም ክህልወና ናብቲ ክኢላታት ክንከይድ ከለናሲ ክዛረቡ ከለዉ እንታይ ይዛረቡ ከም ዘለዉ ቁሩብ ፈሊጥና ንክንፀንሕ እሞ ኣብቲ ሓገዝ ነፍስና ንሕና እውን ፋሚልየር ክንከውን ኢለ የቕሪበ እያ እቲ ቀንዲ ንሕና ክንገብሮ ዘለና ብዙሕ ግዜ ብክኢላታት ብፍላይ ኣብቲ ማእከላይ ደረጃ ዝለዓለ ደረጃ ከይበፅሕና ከለና ክንገብሮ ዘለና ነዚ ዲፕሬሽን ወይ ነዚ ልዑል ፀቕጢ ንብሎ ዘለና ኣብዚ ሕጂ ዘለው እዮም ቀንዲ ፕራክቲካል ትሪክስ ኢለዮም ኣለኹ ቀዳማይ ኤክሰርሳይዝ ምንቅስቃስ ናይ ኣካላት ኣካላዊ ምንቅስቃስ ካብ መጠን ንላዕሊ ኣገዳሲ እዩ ኣብዚ ምክንያቱ ዲፕሬሽን ብዙሕ ግዜ ክትንቀሳቀስ ኣይደልየካን እዩ ሌዚ ክትከውን እዩ ዝደልየካ ስለዚ ኩሉ ግዜ ሓፊርካ እንታይ ብሎ ብዙሕ መፅናዕቲ ከም ዝገልፆ exercise is an effective treatment for major depressive disorder ብዙሓት ክኢላዊ መፅናዕትታት ከም ዝሕብርዎ ሓደ ካብቲ ዝበለፀ መድሃኒት ወይ ካብ መከላኸሊ ነገር ኣንፃር ዲፕሬሽን ኣካላዊ ምንቅስቃስ ይብሉና 30 ደቂቕ ኣዝዩ ብርቱዕ ዘይኮነ ማእከላይ ዝኾነ ኣክቲቪቲ ን30 ደቂቕ እንድሕር ጌርና ኣብ ኣካላትና ዓብይ ሓገዝ ክገብረልና ይኽእል ምክንያቱ ኣካላዊ ምንቅስቃስ ዝተፈላለዩ በነፊትስ እዩ ዘለዎ ኣብ ሓንጎልና ኣብ ኣካልና ኣብ ኮንፊደንስና ኣብ ኩሉ ተራ ስለ ዝህልዎ እዚኦም ኩሎም ነገራት ድማ ኣብቲ ዘለና ኣጠማምታ ነፍስና ኣተሓሳስባ ናይ ነፍስና ዓብይ ለውጢ ከምፅኡልና ይኽእሉ ስለዚ ካብ 3 ክሳብ 5 መዓልቲ 30 ደቂቕ ጥራይ ስፖርት ተጌርና ሓደ ዓብይ ንነፍስና ብዙሕ ስፖርት ዝገብር ሰብ እዚ ሕማም እዚ ንኸጥቅዖ ነዚ ሕማም እዚ ክከላኸለሉ ዝኽእል ዝበለፀ ዕድል ኣለዎ ማለት እዩ ሰልፍ ኬር ተኻለይቲ ድማ ነፍስኻ ምክንኻን ነፍሰ ምክንኻን ማለት እንታይ ማለት እዩ get plenty of sleep እኹል ዝኾነ ዕረፍቲ ክንረክብ ኣለና eat healthy diet ጥዕና ዘለዎ ምግቢ ኣሕምልትን ፍሩታን ቫይታሚን ዘለዎ ምግቢ ፕሮቲን ዘለዎ ምግቢ ክንበልዕ ኣለና avoid negative people ኔጌቲቭ ዝኾኑ ሰባት ወይ ከዓ ኣሉታዊ ፅልዋ ካብ ሂወትና ከነርሕቕ ኣለና and participate in enjoyable activities ከሐጉሱናን ከዘናግዑናን ዝኽእሉ ንጥፈታት ድማ ከነዘውትር ኣለና ማለት እዩ ድሕሪኡ ድማ avoid additives ወልፍታት ዝተፈላለዩ ከወልፉና ዝኽእሉ ነገራት ከም በዓል ኣልኮል ከም በዓል ሽጋራ ከም በዓል ካልኦት ድራግስ ወይ ከዓ ሓሽሽ ዝኾነ ዝውሰዱ ካብኣቶም ክንህደም ኣለና ክንሃድም ኣለና ምክንያቱ ዲፕሬሽን ስለ ዘለና በዚኣቶም ክንከላኸለሉ ኢና ወይ ክሕግዙና እዮም ዝመስሉና መሊሶም ናብቲ ሕማም ዘእትውና እምበር ካብኡ ዘውፅኡና ኣይኮኑን ተወሳኺ ካልእ ሓገዝ እውን እንተሪኢና ሞር ኣድቫይስ ንኣብነት ፎከስ ኣተኩሮ ኩሉ ግዜ እቲ ናትና ኣተኩሮ ኣብቲ ንሕና ክንገብሮ ዘይንኽእል ዘይኮነሲ ኣብቲ ንሕና ክንገብሮ ንኽእል ከነተኩር ኣለና ምክንያቱ ኣተኩሮ ናትና ወይ ከዓ ፎከስ ናትና ዓብ ተራ ኣለዎ ኣብ ፀገማት ጥራይ ነተኩር ተኮይንና ፀገሚ ሂወትና ከምፃልና ዲፕረስ ገብረና እዩ ኣብ መፍትሒ ኣብ ፅቡቕ ነገር ኣብቲ ብርሃን ብራይት ሳይድ ናይቲ ላይፍ ፅቡቕ ነገር ናይ ሂወት ኣብኡ ነተኩር ኣተኩሮ ናትና ኣብዚ ግዜ እዚ ኩሉ ግዜ ናብ ኔጌቲቭ ሶሻል ሚድያ ኩሉ ግዜ ኣሉታዊ ዝኾኑ ነገራት እዩ ዘምፃልና ብሂወትና ንዕኡ እልያ ኣቢልና ኣብቲ ኣወንታዊ ነገራት ሼር ክንገብር ከለና ኣወንታዊ ነገራት ሼር ንግበር ንካልኦት ዘይኮና ንሕግዝ ኣለና ዝያዳ ንዓና እውን ኣወንታዊ ነገር ንክንርእን ንክንስተማቕርን ንሕግዛ ስለ ዘለና ግሪፍ ካብሉና እዚ ከዓ ሓዘን ሓደ ካብቲ ዲፕሬሽን ዘምፅእ ምክንያታት እውን ሓዘን እዩ ናይ ቤተሰብ ድዩ ናይ ዝኾነ ትፈትዎን ተፍቅሮን ሰብ ሕማቕ ነገር ከጋጥም ከሎ ብዙሕ ግዜ ንሰባት ናብ ዲፕሬሽን እውን ዘብፅሖም ደረጃ እዩ if you have suffered a loss let yourself grieve for others that have departed and for yourself ስለዚ ዝኾነ ሓዘን እንተጋጢሙ ድማ ብልብ ፅቡቅ ጌርካ ክትሓዝን ክትክእል ኣለካ ክትበክል ኣለካ ኩሉ እቲ ዝግባእ ክትገብሮ ኣለካ ምክንያቱ እቲ ሓዘን ኣብ ውሽጥና ፀቂጥና እንተኸይድና ናብ ካልእ ፀገም ክኸይድ ስለ ዝኽእል ዝግባአና ክንሓዝነሉን ክንበኽየሉን ኣለና ምክንያቱ እሱ ንባዕሉ ነቲ ጓሂናትና ስለ ዘውፅኦ ጉሂኻ እንተበኺኻ እቲ ጓሂ ይወፃልካ እዩ ብምንፅሩ ብዓቐኑ ማለት እዩ ስለዚ እቲ ግሪፍ ከዓ ካብቲ ሓዘን ክንሃድም የብልና ምክንያቱ ኣብ ሓንጎልና ክተርፍ ስለ ዝኽእል ሳልሰይቲ ድማ accept uncertainty ብዙሕ ግዜ እዚ existential depression ኩሉ ግዜ ክትገብሮም ዘይትኽእሉ ነገራት ልዕሊ ዓቕምካ ዝኾኑ ሕቶታት እናመላለሰን እዩ ዘጨንቐካ ልዕሊ ዓቕምና ዝኾኑ ሕቶታት ልዕሊ ዓቕምና ኢልና ኢግኖር ክንገብሮም ኣለና ዓቕምና ጥራይ ንርአ ንሕና ምክንያቱ ልዕሊ ዓቕምና ዝኾነ ሂወት ኩሉ ብዙሕ ኣሎ ልዕሊ ዓቕምና ዝኾነ ንዑ ገዲፍና ኣብ ዓቕምና ኣተኪርና ንኺድ እሱ
ፀገም የብሉ ንቀበሉ ከም ዘለዎ ስለዚ እዛ ናይ ሎሚ ትምህርቲ ንብዙሕ ሰብ ክትሕግዝ ትኽእል እያ ብርግፅ ብዙሕ ከማን ብዙሕ ፅዒረ ዘምፃእኽዋ እያ ናብ ካልኦት ከማ ዓይነት ፀገም ክህልዎም ዝኽእል ከም እኳ ይፈትውን እንዲኦም ከምዚ ሸር ክትገብረሎም ግን ትሮትስ ዴም anyway ሸር ግበርዋ ምክንያቱ it can help it can really help ዝኾነ ሰብ ከምዚ እንድሕር ሓቲትኩም ድማ ነዛ ቪድዮ ክሰደሉ ትኽእሉ ኣብ ካሊእ ግዜ ምናልባት ፅቡቅ ዝኾነ ሪፍሌክት ንክገብር እውን ክሕግዝ ዝኽእል እዩ ብዙሕ ካልኦት ሕሶታት እውን ኣሎ ኣብዚ ቻነል ኣትኹም ተጠቀሙሉን ተመሃሩን ይብለኩም ማለት እዩ ከም ወትሩ ናትኩም ርእይቶ ናትኩም ሓገዝ እንተሎ ኣብ ኮሜንት ፀሓፍዎ ንኻልኦት ድማ ኣሕልፍዋ ክብለኩም ይፈቱ ናይ ሎሚ ኣርእስቲ ብዝኹዴ ኣብ ካልእ ክሳብ መራኸብ ድሓን ኩኑ ይብለኩም ቻው